ሰአሉልን ሰማዕታት መስተጋድላን ሰአሉልን ሰማዕታት መስተጋድላን ከዋክብት ለቤተ ክርስቲያን ከዋክብት ለቤተ ክርስቲያን ከዋክብት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 14 የካቲት ቅዱስ ቄርሎስ 14 የካቲት በዛ መዓልቲ እዚኣ መበል 75 ሊቀ ጳጳሳት እስክንድርያ ዝኸበረ ኣቦ ቅዱስ ቄርሎስ ዓረፈ። እዚ ኣቦ ፍዩም ካብ እትበሃል ዓዲ እዩ። ኣብኣ እውን ቅሽና ተሾመ። ድሕሪኡ ካብ ወፂኡ ካብ ሃገረ ምስር ወፃኢ ናብ ዘላ ናይ ኢትዮጵያውያን ናይ ጉድጓድ ማይ ናብ ዘሎ ናብ ናይ ቅዱስ ቪክቶር ገዳም በፅሐ። ኣብ ውሽጣ ድማ ዓብዪ ተጋድሎ እናተጋደለ ንብዙሕ ዘመናት ነበረ። ናይ ፍልጠቱን ቅድስንኡን ዜና ምስ ተሰምዐ ከዓ ብዘይድልየቱ ሒዞም ኣብ ሃገረ እስክንድርያ ሊቀ ጵጵስና ሸምዎ። ንኣባጊዑ ድማ ብሰናይ ኣተሓላለዋ ሓለወ። ኣብ ግዜ ጸሎት ቁርባን ኣብ ውሽጢ ቤተ ክርስቲያን ክሰርሕዎ ዝግብኦም ድማ ንካህናት ስርዓት ሰርዐ። ኣብ ሽሞቱ ድማ ን7 ዓመትን 9 ወርሕን 17 መዓልትን ነይሩ። ብሰላም ኣዕረፈ። እግዚአብሔር ምስጋና ይኹን፣ በረኸቱ ድማ ምሳና ተሃሉ ለዘለዓለመ ዓለም አሜን። ቅዱስ ሳዊሮስ ዘአንጾኪያ ካብኡ እውን በዛ መዓልቲ እዚኣ ሃይማኖቶም ንዝቐንዐ ምእመናን መምህሮም ዝኾነ ናይ ሃገረ አንጾኪያ ሊቀ ጳጳሳት ዝኸበረ ኣቦ ኣባ ሳዊሮስ ዓረፈ። ናይዚ ቅዱስ ድማ ኣዝማዱ ካብ ሃገረ ሮም እዮም። ኣቦኡ ድማ ስሙ ሳዊሮስ ዝበሃል ኤጲስቆጶስ እዩ። ንሱ ድማ ስለ ንስጥሮስ ኣብ ከተማ ኤፌሶን ጉባኤ ኣብ ዝተገበረሉ ግዜ ምስ 200 ኣቦታት ኤጲስቆጶሳት መፀ። ኣብኡ ድማ ካባኻ ዝውለድ ወድኻ ስሙ ድማ ከም ስምካ ሳዊሮስ ተባሂሉ ዝጽዋዕ ንሱ ንዝቐንዐት ሃይማኖት ከጽንዓ እዩ ዝብሎ ራእይ ድማ ረአየ። እቱ ኤጲስቆጶስ ምስ ዓረፈ ድማ ንወዱ ሳዊሮስ ኢሎም ጸውዕዎ። ካብ ናይ ቤተ ክርስቲያን ወፃኢ ዝኾነ ኩሉ ጥበብ ድማ ተምሃረ። ካብ መምህሩ ወፃኢ ናብ ሓደ ቦታ እናተጓዓዘ እንተሎ ድማ ኣብ በዓቲ ንነብሱ እስርቲ ገይሩ ዝነብር ጻድቕ ሰብ ተራኸቦ። ብኡ ደስ ኢልዎ ድማ ናይ አንጾኪያ ሊቀ ጳጳሳት ሃይማኖቶም ንዝቐንዐ ምእመናን መምህሮም ዝኾንካ ኦ ሳዊሮስ ምምጻእኻ ሰናይ እዩ በሎ። ሳዊሮስ ድማ ወይ ከዘይፈልጦ እንተሎ ስሙ ምስ ፀውዖን ዝግበረሉ ድማ ኣቐዲሙ ቅድሚ ምዃኑ ብምዝራውን ተደነቐ። ብድሕሪ እዚ ድማ ሳዊሮስ ትሩፋት ብምስራሕ ዓበየ። ዜናውን ሰናይ ዝኽሩን ድማ ተሰምዐ። ኣብ ገዳም ኣባ ሮማኖስ ምንኩስና ተቐቢሉ ድማ ዓብዪ ተጋድሎ ተጋደለ። ትሩፋት ስራሕ ድማ ብጣዕሚ ዝተጸመደ ኾነ። ዝኸበረ ወንጌል ኣብ ጎቦ ዝተሰርሐት መንደር ክስወር ኣይትኽእልን ከም ዝበለ ዜናኡ ብኹሉ ተሰምዐ። ናይ አንጾኪያ ሊቀ ጳጳሳት ምስ ዓረፈ ድማ ኤጲስቆጶሳት ነዚ ዝኸበረ ሳዊሮስ ክሸምዎ ተሰማሚዖም ዘይድልየቱ ወሲዶም ኣብ ሃገረ አንጾኪያ ሊቀ ጵጵስና ሸምዎ። ኣብ ሽመቱ ድማ ክሳብ ጫፍ ዓለም ንዘላ ቤተ ክርስቲያን ብርሃን ኮነላ። ኣብ ኩሉ ሃገር ናብ ዘለዎ መናፍቃን ከሓድያን ትምህርቱ ምስ በጽሐ ክልተ ኣፍ ከም ዘለዎ በሊሕ ሰይፊ ንግብሮምን ንስርሖምን ይበጣጥስ ነበር። ድሕሪ ቁሩብ መዓልታት ኣማኒ ንጉስ ሞይቱ ኣብ ክንድኡ ስሙ ዮስጥያኖስ ዝበሃል መናፍቅ ነገሰ። እታ ንግስቲ ሰበይቱ ግና ሃይማኖታ ዝቐንዐ እዩ። ስመ
ሽማ ድማ ተወድራት ይበሃል። እቲ ንጉስ ድማ ነዚ ዝኸበረ ኣቦ ማይኬል ቀዶን ናብ ዝኾነት ናብ ዝረኸሰት ሃይማኖቱ ከእትዎ የፈራርሖ ነበር። እሱ ግን ፈሪሑ ኣይተኣዘዘሉን። ቁጣኡ ዝፈርሕ መሲልዎ ድማ ኣብ ልዕሊኡ ኣብዚሑ ተቖጥዐ። ቁጣኡ ኣብ ዘይፈርሐሉ ጊዜ ድማ ሕው ክቐትሎ ተማኸረ። ንግስቲ ትዌድራ ኸዓ እዚ ፈሊጣ ካብ ቅድሚ ንጉስ ልክሃድም ሊቀ ጳጳሳት ኣቡነ ሳዊሮስ መኸረቶ። እሱ ድማ ብሕው ወፂኡ ግልስ በለ። እግዚኣብሔር ናይዚ ኣቦ ሞት ስለ ዘይፈቐደ ድማ ምእንቲ ጥቕሚ ምእመናን ሓሎ ናይ ተራ መነኮስ ኣምሳል ኮይኑ ድማ ኣቦታታትን ገዳማትን ዝዘዋወርን ንምእመናን ዘጽናንዕን ኮነ። ስካ ኣብ ትበሃል ዓዲ ድማ ኣብ እንዳ ሓደ ዶርታኦ ዝስሙ ሕያዋይ በዓል ጸጋን ሰብ ተቐሚጡ እንተሎ ይተና ብኣእዳው ብዙሓት ተኣምራትን መንክራትን ገበረ። ኣብ ውሽጢ እዛ ሃገረ ስካ ክሳብ ዝዓርፍ ድማ ኣብ ዝቐንዐት ሃይማኖት ክጸንዑ ንኹሎም ይምህሮም ነበረ። ድሕሪኡ ድማ ስጋኡ ናብ ደብረ ዝጋግ ኣፍለሱ። እግዚኣብሔር ምስጋና ይኹን። ለኣና እውን ብጸሎቱ ይምሓረና፣ በረከቱ እውን ምሳና ተሃሉ ለዘለዓለመ ዓለም ኣሜን። ኣርኬ ሰላም ሰላም ለሳዊሮስ ኣንበሳ ኣገዳ ኣላውያን ዘይሰብር ወዘመነ ፈቃን ቴኬሳ እስመ በትምህርቱ አንጽሃ ወበሃይማኖቱ ቀደሳ ከመ ኢይቅረባ ለቤተ ክርስቲያን ከኒሳ በእብነ ቃሉ እንዘ ይቤግር እንስሳ። ኣባ ያዕቆብ ካብኡውን በዛ መዓልቲ እዚኣ መበል 50 ሊቀ ጳጳሳት እስክንድርያ ዝኾነ ዝኸበረ ኣቦ ኣባ ያዕቆብ ዓረፈ። እዚ ኣቦ እልመቱ ዝተባሃለ ናይ ግብፂ ንጉስ ካብ ዝነግስ መበል 17 ዓመቱ ተሾመ። እሱ ድማ ንመኮንን ንወልደ ሃሮን ረሽድ ሓው ዝኾነ እዩ። ኣብ ዘመን እዚ ኣቦ ድማ ናይ ኣስቄጥስ ገዳማት ተሓደሱ። መነኮሳት እውን ናብኦም ተመለሱ። ኣፎና ብትበሃል ዓዲ መቃረስ ዝስሙ ሓደ ሰብ ነበረ። ኣብዚ ኣቦ ናብ ኣባ ያዕቆብ መጺኡ ኸዓ ናብ ቤቱ ብምኻድ ንቤቱ ክባርኸሉ ለመኖ። እሱ ድማ ምስኡ ከደ። ሕሚሙ ዝነበረ ወዱ ግን ኣብቲ ግዜ ሞተ። ኣብ ኣባ ያዕቆብ ኣቕሪቡ ድማ ከምዚ ኢሉ ለመኖ። ብዘይካው ውላድ ስለ ዘይብለይ ኦ ኣቦ ይራህርህለይ፣ ንሱ እውን እንሆ ሞተ። ምእንታኡ ናብ እግዚኣብሔር ንኽትማልድ እልምነካ ኣለኹ እበሎ። ኣባ ያዕቆብ ድማ ከም እምነትካ ይኹነልካ ኣይትፍራሕ እበሎ። እቲ ህፃን ድማ ካብ ኣቦኡ ተቐቢሉ ሓቒፍዎ ድማ ኣብ ልዕሊኡ ጸለየ። ብምልክት መስቀል እውን ኣማዕተበሉ። ምእንታኡ እውን ናብ እግዚአብሔር ለመነ። ጎይታና ድማ ልመናኡ ተቐበለ። ናይቲ ህፃን ነፍሲ ድማ ተመሊሳ ኣዒንቱ ገለጸ። ካብ ሞቱ እውን ደሓነ። ንኣቦ ድማ ወድኻ ውሰድ፣ ዝሞተ ስለ ዝኾነ ኣይኮነን ስለ ዝደቀሰ እዩ እምበር እበሎ። ኣቦ እቲ ህፃን ድማ ነዚ ዘደንቕ ስራሕ ምስ ረኣየ ብጣዕሚ ፈርሐ። ካብ ገንዘቡ ድማ ፍርቁ ንምጽዋት ኢሉ ሃቦ። እሱ ድማ ናብ ኢየሩሳሌም መልኢኹ ሃይማኖቶም ንዝቐንዐ ምእመናን ኩሎም ናብኣ እንትመጹ መጸጊዒት ክትከውን ቤተ ክርስቲያን ሰርሓሉ። ሊቀ ጳጳሳት አንጾኪያ ዲዮናስዮስ ናብ ምስር ኣብ ዝመጸሉ ጊዜ ድማ ምስ ኣባ ያዕቆብ ተራኺቡ ጽኡ ቅሩብ መዓልታት ተቐሚጡ ናብ ሃገሩ ተመለሰ። እዚ ኣባ ያዕቆብ ድማ ኣብ ልዕሊ መንበረ ሽመቱ ን10 ዓመታት 8 ኣዋርሕን 3 መዓልታትን ጸኒሑ ብሰላም ማዕረፈ። በረከቱ እውን ምሳና ተሃሉ። እግዚአብሔር እውን ምስጋና ይኹን አሜን። አርኬ ሰላም ለያዕቆብ ለእግዚአብሔር ቅዱሱ ዘአድባረ ገዳም ኩሉ በመዋዕሊሁ ተሃደሱ እስከ አቡሁ ገነየ ለብዕለ ጸጋሁ ወእበየ መጎሱ በግሰተ እዱ ወበጽላሎታ ለርእሱ ውስተ በድነ ሕፃን ገብአት ዘወፅዓት መንፈሱ። ካውን በዛ መዓልቲ እዚኣ
ቅዱሳን ዳርዮስ ጳውሎስ አኮደራስን ሊድናን በዓሎም እዩ በረከቶም እውን ምሳና ተሃሉ ንእግዚአብሔር እውን ምስጋና ይኹን አሜን። እግዚአብሔር ምስጋና ይኹን ለአና እውን ብጸሎት እዞም ቅዱሳን ይምሐረና ለዘለዓለመ ዓለም አሜን። ሰአሉ ለነ ሰማዕታት